ንሱ ጥራሕ እዩ ኣቦ ክኾኖም ዝኽእል። ማንም ሰብ መፂሲ ኣቦ ክኾኖም ኣይክእልን እዩ። ደቂ ኣንስትዮ ኣሕዋተይ፣ ኢላ እቲ ሰብኣይካ ተዘይወሊዱ፣ ናቱ ህይወት ተዘይገይሩ፣ ዝኾነ ነገር ናብ ካዚኖ ድዩ፣ ናብ ሓሸሽ ድዩ፣ ናብ ዝተፈላለየ ነገራት እንድሕር ተዋፊሩ፣ ያ ብዝተፈላለየ ምኽንያት ዋጋ ከፊልክን ክትዕረዮ ትኽእላ ኢኽን። ኣነ እመናኒ 6 ዓመት ሙሉእ ላል ኢለ፣ ላል፣ ላል፣ ላል ኢለ። ግን በቃ፣ ንሱ እዩ ክብረተይ ንዓይ። ንደቀይ ድማ ንሱ እዩ ክብረቶም። ማንም ክብረት የብሎምን። ኣነ ከምዚ፣ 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 ከምዚ ኢለ ንስድራይ ነጊረ፣ በቃ እሞ ተፋቲሒ ወይ ከምዚ ክብሉ ንኽእሉ እዮም። ወይ ንዕሩኽቱ ከምዚ፣ ከምዚ፣ ከምዚ ኢለ ኣይፈልጥን እየ። ንስድራይ ከማኒ ተዛሪበ ኣይፈልጥን እየ፣ እተን ሰባት። ዋላ ንደቀይ ከማኒሲ ኣቦኹም ከምዚ እንዲለዮም ኣይፈልጥን። ወላ ሓንቲ መዓልቲ ትኹን በቃ ከም ዝምለስ እዚ ይፈልጥ ነይረ። በቃ ዋጋ ክኸፍለኒ እየ ዝብል። ብገንዘበይ፣ ብጉልበተይ። ንደገ ኣይነውፃዮ። ነቲ ሓንቲ መሓዛና ኩሶ ከምዚ፣ በቃ ኩሶ ከምዚ፣ ሰብኣየይ ከም ዝገብረኒ ኣሎ፣ ከም ዝገብረኒ ኣሎ። ኖ፣ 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 ኖ። ከማነይቲ ብእውነት እመናን መሓዛ ኣይተድልየክን ኣብዚ ኤውሮጳ። ኣነ ከም ኣነ ብለክን ኣለኹ፣ 10 ዓመት ገይረ ኣለኹ፣ ሓንቲ መሓዛ የብለይን። ኣብ ቅድሚ ኣምላኽ ስጋ ደቀይ ይብለኩም ኣለኹ፣ ሓንቲ መሓዛ የብለይን። መሓዛይ ቅድሚኡ ሰብኣየይ እዩ ነይሩ። ስቲል ከዓ ሕጂ ሰብኣየይ ኣሎ። ዝኾነ ነገር እንድሕር ኮይነ ንዑ እየ ዘዕልሎ። ዋላ ኣብቲ ተባኢሰ ከለኹ በቃ ገዝኡ ይኸይድ። ገዝኡ ከይደ መፍትሒ ከፊተ ገለ መለታት በቃ ከምዚ እንድዩ፣ ከምዚ እንድዩ፣ ከምዚ እንድዩ። ሰብኣይ ተመላሳይ። እንድሕር ናቲ ህይወት ዘይገበረ እዩ ግን፣ እንድሕር ናቲ ህይወት ገይሩ ተወዲኡ እቲ ፊልም። እንድሕር ናቲ ህይወት ዘይገበረ ብሓሽሽ ብዝተፈላለየ ምኽንያት እንድሕር ወዲቑ ግን ከተተስእዮ ትኽእል ኢኺ። ንስኻ ኢኻ ተተስኦ። ብኣውራጃ ኣነ ብብዙሕ ነገር ተፈቲነ። ሰብኣየይ ወዲ ኣከለጉዛይ እዩ፣ ኣነ ከዓ ጓል ሰራየ ጓል ሓማሴን እየ። ብብዙሕ ነገር እየ ተፈቲነ። እግዚኣብሔር ይመስገን ግን፣ ብጣዕሚ ዘድንቖ ማለት እዩ። ሰብኣየይ ወላ ሓንቲ መዓልቲ ብኸምኡ ተዛሪብና ኣይፈልጥን እዩ። ኣነ እውን ብኸምኡ ተዛሪበ ኣይፈልጥን። ኣነ ኤርትራዊት እየ፣ ሰብኣየይ ከዓ ኤርትራዊ። ተወዲኣ። ንዓና ዘራኸበና ፍቕሪ እዩ ራኺቡና። ካልእ ወላ ሓደ ነገር ኣየራኽበና። በዚ ከምዚ ዓይነት ህይወት ብዙሕ እየ ኣነ ተፈቲነ። እግዚኣብሔር ይመስገን ግን ሕጂ ኣብ ሰዓት እዚ ኣብ ሰላም፣ በቃ ኣብዚ ሕጉስ ናብራ፣ በቃ ካብቲ ዝነበረ፣ ናይ ሰብኣየይ ባህርያታት ካብኡ ወፂኡ ገለ መለታት ሲ በቃ ዋላ ሓንቲ ከማኒሲ ቃላት የብለይን እየ ዝብል ኣነ ማለት እዩ። እግዚኣብሔር ይመስገን ኣምላኽ ይሓግዞ፣ ኣምላኽ ይሓግዘኒ ከዓ ንዓይ። ንሱ ጥራሕ እዩ ኣቦ።